ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም ንዓኹም ይኹን። ኣብ ዝተፈላለየ ኩርናዓት ኮንኩም መደብና ንምክትታል ተዳሊኹም ዘለኹም ዝኸበርኩም ተዓዘብቲ፣ ከመይ ቀኒኹም? እዚ ውድድር ታሪኻዊ ፍልጠት ቡያ እዩ። ከምቲ ኣብ ዝሓለፈ ክፋላት ክትርእይዎ ዝቐነኹም ውድድራት ድማ ብኣዝዩ ጽቡቕ መንፈስ እዩ ተኻይዱ። ናቱ ውጽኢት ድማ ኣርባዕተ ተማሃሮ፣ ማለት ኣርባዕተ ተወዳደርቲ ሓደ ዓይነት ነጥቢ ኣምጺኦም ስለ ዘለዉ፣ ናይ መፈላለዪ ውድድር ክንገብር ኢና። ክትከታተሉ ብኽብሪ ይዕድም። ሰላም። ሕራይ፣ ተወዳደርቲ ናብ መድረኽ ከእትዎም እየ። ዮኤል ርእሶም፣ ሄሮን ፍስሃየ፣ ሲካር ኢሳያስ፣ ፊልሞን ዮናስ። ሕራይ፣ እንኳዕ ደሓን መጻኹም። ብኣኻ ክጅምር እየ፣ ዮኤል ርእሶም፣ ካብ ቤት ትምህርቲ ሓላይ፣ ካብ 1 ክሳዕ 10 ቁጽሪ ምረጽ። 7 ኢልካ ቁጽሪ 7። ሕራይ። ዴቪድ ክራክነል ምስ ዑመር ሓሰኖን ዓሊ ሙሳ ረዳኢ ከሎ ንዓዋተ ረኺቡ ምስ ኣዘራረቦ፣ ዓዋተ እንታይ ክብል መለሰሉ? ሽፍትነት ጠጠው ከብል እንተኾይኑ፣ እቶም ካልኦት ሸፋቱ፣ ንኣብነት ናይ ሃደንደዋ ገለ፣ ጠጠው ከብሉ ከም ዘለዎም ተዛሪቡ ማለት እዩ። 2 ነጥቢ ረኺብካ ኣለኻ። ዴቪድ ክራክነል ምስ ዑመር ሓሰኖን ዓሊ ሙሳን ረዳኢ ከሎ ንዓወተ ረኺቡ ምስ ኣዘራረቦ፣ ዓወቶ እንታይ ክብል መሊስሉ ትብል እያ ነይራ እታ ሕቶ። ምምሕዳር ብሪጣንያ ሰላም ክዕቅብን ነቲ ነውራም ንጥፈታት መራሕቲ ቀቢላታት ክቋጻጸር ከም ዘይከኣለን መንግስቲ ኢጣልያ ዝሓሸ ምንባሩ ነገሮ። ሕራይ፣ ሄሮን ፍስሃየ፣ ቁጽሪ ክንደይ? ቁጽሪ 1። ቁጽሪ 1። ብ5 መጋቢት 1958 ኣባላት ኣራቢጣን መንእሰያት ፈደራሊስት ኤርትራውያንን ብቴሌግራም ሓደ መልእኽቲ ናብ ሃይለ ስላሴ ሰዲዶም ነይሮም። ትሕዝትኡ እንታይ ነይሩ? እዚ ትግርኛን ዓረብን ከም መጓዓዚ ቋንቋ ክጥቀም፣ ኣስላም ብዓረብ ክመሃሩ፣ ኣይመለስካያን። ብ5 መጋቢት 1958 ኣባላት ኣራቢጣን መንእሰያት ፈደራሊስት ኤርትራውያንን ብቴሌግራም ሓደ መልእኽቲ ናብ ሃይለ ስላሴ ሰዲዶም ነይሮም። ትሕዝትኡ ድማ ነዚ ይመስል ነይሩ። ኩነታት ኤርትራ ዝያዳ ስለ ዝጸንከረ ኣቃልቦ የድልዮ ኣሎ። ካብ ውድብ ሕቡራት ሃገራት ዝተመልሰ መሓመድ ዑመር ቃዲ ኣብ ፍርዲ ምእንቲ ክቐርብ ፈደራል ቤት ፍርዲ ኣብ ትሕቲ ክትትሉ ምርመራኡ ኣእትይዎ ኣሎ። መንግስቲ ኤርትራ ኣንጻር ህዝቢ ዘሰንብድ ተግባራት ይገብር ኣሎ እያ ትብል ነይራ። ሲካር ኢሳያስ፣ ቁጽሪ ክንደይ? 3። ቁጽሪ 3። ሕራይ። ሰራሕተኛታት ብ10 መጋቢት 1958 ሰላማዊ ሰልፊ ኣብ መላእ ኣስመራ ክገብሩ ከለዉ፣ ዋላ ደኣ ተጋላባጢ መትከል ይሃልዎ፣ ፍቓድ ናይ መን ነይርዎም? ፍቓድ ናይ ወልደኣብ ወልደማርያም። ኣይመለስክያን። ሰራሕተኛታት ብ10 መጋቢት 1958 ሰላማዊ ሰልፊ ኣብ መላእ ኣስመራ ክገብሩ ከለዉ፣ ዋላ ደኣ ተጋላበጢ መትከል ይሃልዎ እምበር፣ ፍቓድ ናይ ተድላ ዑቕቢት እዩ ነይርዎም። ፊልሞን ዮናስ፣ ቁጽሪ ክንደይ? ቁጽሪ ሓሙሽተ። ሓሙሽተ። ሓራይ። ኣብ ማሕበር ሓራካ ሓንቲ ዋህዮ ክንደይ ኣባላት ነይርዋ? ሸውዓተ። ሙሉእ መልሲ። ኣብ ማሕበር ሓራካ ሓንቲ ዋህዮ ሸውዓተ ኣባላት ነይርዋ። ሓራይ፣ ዝኸበርኩም ተወዳደርቲ፣ ኣቕሪበየን ዝነበርኩ ሕቶታት ከምዚ ክትምልስዎ ዝጸናሕኩም ኢኹም። ነዚ ውድድር እዚ ተዓዊቶምሉ ዘለዉ ድማ ፊልሞን ዮናስ፣ ዩኤል ርእሶም ናብ ዝቕጽል መድረኽ ሓሊፎም ኣለዉ። ዝኸበርኩም ተኸታተልትና፣ ደጊምና ተመሊስናኩም ኣለና። ሕጂ ነቕርቦም ድማ እቶም ዝለዓለ ነጥቢ ኣምጺኦም ናብዚ ውድድር እዚ ዝሓለፉ እዮም። ክትከታተሉ ብኽብሪ ይዕድም። ተወዳደርተይ ናብ መድረኽ ክዕድም እየ። ፊልሞን ዮናስ ካብ ቤት ትምህርቲ ተኽለ ዓገባ፣ ዩኤል ርእሶም ካብ ቤት ትምህርቲ ሓላይ፣ ተመስገን ኣሚነ ቤት ትምህርቲ ሰማእታት፣ ኣበባ ኣማኑኤል ቤት ትምህርቲ ማይ ነፍሒ። ሓራይ፣ እንኳዕ ደሓን መጻኹም። እንኳዕ ደሓን ጸናሕና። ፊሊ፣ ውድድራት ዝሓለፈ ከመይ እዩ ነይሩ? በቃ ብጣዕሚ ሓያል ጸኒሑ፣ ኣብ መንጎ ተወዳደርቲ ማለት እዩ። ፍልልይ ገለ ክግበር ጸኒሑ፣ ደሓን እዩ። ሓራይ፣ እሞ ናብ ሕቶና ክንከይድና ተዳሎ። ኤርትራ ምስ ኢትዮጵያ ብፈደረሽን ዝተላገበትሉ ውሳኔ ሕቡራት ሃገራት እምበር ብድልየት ወይ ናጻ ውሳነ ህዝቢ ኤርትራ ኣይነበረን። እዚ ዘምጽኦ ሳዕቤን ኣብ መስርሕ ፈደረሽን እንታይ ነይሩ? ክልተ ጥቀስ። መንግስቲ ኢትዮጵያ ከም ብፌደሬሽን ዘይኮነስ ብድሌት ስለ ዘይኮነ እቲ ፌደሬሽን፣ ከምዚ ይገዝእ ከም ዝነበረ። ኣይመለስካያን ፊልሞን። ኤርትራ ምስ ኢትዮጵያ ብፈደረሽን ዝተላገበትሉ ውሳኔ ሕቡራት ሃገራት እምበር ብድሌት ወይ ናጻ ውሳኔ ህዝቢ ኤርትራ ኣይነበረን። እዚ ዘምጽኦ ሳዕቤን ኣብ መስርሕ ፈደረሽን ነዚ ይመስል ነይሩ። ኣብ መንጎ ኤርትራን ኢትዮጵያን ዝተፈጥረ ዝምድና ነቲ ንቡር ኣህጉራዊ ሕግን ፍልስፍናን ዝቕበሎ ትርጉም ብቕርጺ ፈደረሽን ኣይሓዘን። ግቡእ ትርጉምን ቅርጽን ንኽሕዝ እውን ብኣተግበርቱ መንግስቲ ኣመሪካ ኣይተሓነነሉን። ኤርትራ ከም ነብሳ እትመሓደር ኣሃዱ ኣብ ትሕቲ ልኡላዊት ዘውዲ ኢትዮጵያ ደኣ እምበር ከም ነጻ መንግስቲ ኣይኮነትን እተሓስበት። ነቲ ነብሳ ናይ ምምሕዳር ስልጣን ክዕቅብ ዓመጽ ወይ ጎበጣ ኢትዮጵያ ክትሕለወሉ ወይ ናብ ባይቶ ሕቡራት ሃገራት ጥርዓሉ ዝኸኣላ ዕድል ኣይተፈጥረላን። ዩኤል፣ ደጊመ እንቋዕ ደሓን መጻኻ። ኣብዚ ናይ መወዳእታ ዕድል ተራኺብና ኣለና። ነዚ ናይ ሕጂ ውድድራት ከ ከመይ ኢኻ ተዳሊኻሉ ካብቲ ዝሓለፈ? ልክዕ ከምኡ እንታይ እሞ ፍልልይ ክህልዎ እዩ። ኣብቲ ንፈልጦ ተመርኪስና ንዝተዋህበና ሕቶ ንምልስ ክንፍትን ኢና ማለት እዩ። ሓራይ እሺ። ናብ ሕቶና ብል ክንከይድ። ኣብ እዋን ምስግጋር ስልጣን ካብ ተድላ ባይሩ ናብ ኣስፍሃ ወልደሚካኤል ብመንግስቲ ኢትዮጵያ ንምሉእ ሕብረት ኤርትራን ኢትዮጵያን ዘህውኽ ወይ ንምቅልጣፍ ተቕርቦም ዝነበረት ነጥብታት ክልተ ጥቀስ። ሕራይ፣ ሓደ፣ ጸቕጢ ናይ ኦርቶዶክስ ተዋህዶ ቤተ ክርስቲያን፣ ካልኣይ፣ ዝበዝሐ እቲ ብፈደሬሽን ቆይሙ ዘሎ ስምምዕ ናይ ኤርትራን ኢትዮጵያን ነቲ ዝበዝሐ ክፋል ናይ ከበሳ ኣብ ግምት ስለ ዘየእቱ፣ እቲ ሓደ ድማ ብምምኽናይ ናይ ናጻ ኤርትራ እስላማዊ ሓይልታት ኣብ ኤርትራን ኣብ ዞባ ቀርኒ ኣፍሪቃን መንጠሪ እግሪ ወይ ድማ ከምዚ ከየስፋሕፍሑ፣ እቲ ሓደ ድማ፣ ትሕቲ ሙሉእ ሕብረት ዝድግፉ፣ ንኣብነት ኣብ ክንዲ ብሙሉእ ሕብረት ብትሕቲ ሙሉእ ሕብረት ዝድግፉ መራሕቲ ተኾይኖም ፖለቲካዊ ሃጓፍ ክፍጠር ስለ ዝኽእል ነቲ ሃጓፍ ንምዕባስ ማለት እዩ። ሙሉእ መልሲ መሊስካዮ ኣለኻ። ኣብ እዋን ምስግጋር ስልጣን ካብ ተድላ ባይሩ ናብ ኣስፍሃ ወልደሚካኤል ብመንግስቲ ኢትዮጵያ ንምሉእ ሕብረት ኤርትራን ኢትዮጵያን ዘህውኽ ወይ ንምቅልጣፍ ዘቕርቦም ዝነበረ ነጥብታት ብውሽጢ ሕብረት ዝጠልቡ ከም ቤተ ክህነት ተዋህዶ ንሕብረት ይደፋፍኡ ምንባሮም፣ ብናጻ ኤርትራ ኣቢሎም ናብአን ናብ መላእ ምብራቕ ኣፍሪቃን ክዝርጋሕ ዝደልዩ እስላማዊ ሓይልታት መስለኺ ንኸይረኽቡ ምዕጋቶም፣ ፈደረሽን ንምምሕዳሩ ዘይምቹእ ናይ ግድም ጽዕነት ንምዃኑ ድልየት ናይቲ ሕብረት ዝጠልብ ከበሳዊ ህዝቢ ኣብ ግምት ስለ ዘየእቱ፣ ዝኾነ ትሕቲ ምሉእ ሕብረት ዘስፍን ስርዓት ጸላእቲ ኢትዮጵያ ከማልእዎ ዝህንጠዩ ፖለቲካዊ ሃጓፍ ስለ ዝፈጥር፣ ነዚ ሃጓፍ ከኣ ንምሉእ ሓላፍነት መንግስቲ ኢትዮጵያ ዝብሉ ነጥብታት ትጥቀም ነይራ ማለት እዩ። ምሉእ መልሲ መሊስካ ኣለኻ። ተመስገን ኣሚነ። ናብ ሕቶና ከይድና ተመስገን። ድሕሪ ገለ ሰሙናት ምድያብ ኣስፍሃ ወልደሚካኤል ኣብ ስልጣን ብሴክሬታሪ ቁጠባዊ ጉዳያት ገብረዮሃንስ ተስፋማርያም፣ ኣባል ባይቶ ኤርትራ መልኣከ ሰላም ዲሜጥሮስ ገብረማርያም ተመሪሑ ዝበሃል ሓደ ንገለ ሕገ መንግስቲ ኤርትራ ዘመሓይሽ እማመ ንባይቶ ክቐርብ ተዳለወ። ካብ ትሕዝቶ እዚ እማመታት ክልተ ጥቐስ። ሕራይ፣ እቲ ቀዳማይ ባንዴራ ኤርትራ ንክትወርድ ሓደ እማመ ቀሪቡ። ካልኣይ ቋንቋ ኣምሓርኛ ከም ወግዓዊ ቋንቋ ክመሃር። ሳልሳይ መራሒ መንግስቲ ኤርትራ ኣብ ክንዲ ብባይቶ ኤርትራ ብንጉሰ ነገስት ክምረጽ። ሙሉእ መልሲ ረኺብካ ኣለኻ። ድሕሪ ገለ ሰሙናት ምድያብ ኣስፍሃ ወልደሚካኤል ኣብ ስልጣን ብሴክሬታሪ ቁጠባዊ ጉዳያት ገብረዮሃንስ ተስፋማርያም፣ ኣባል ባይቶ ኤርትራ መልኣከ ሰላም ዲሜጥሮስ ገብረማርያም ተመሪሑ ዝበሃል ሓደ ንገለ ሕጊ መንግስቲ ኤርትራ ዘመሓይሽ እማመ ንባይታ ክቐርብ ተዳለወ። ገለ ካብቲ ዝቐረበ ድማ ኣምሓርኛ ከም ወግዓዊ ቋንቋ ኤርትራ ክረዓም፣ ባንዴራ ኤርትራ ክትወርድ፣ ወግዓዊ ኣርማ ኤርትራ ክስረዝ፣ መራሒ መንግስቲ ኤርትራ ክንዲ ብባይቶ ዝምረጽ ብሃጸይ ኢትዮጵያ ክሽየም እዩ ዝብል ነይሩ። ሙሉእ መልሲ ረኺብካ ኣለኻ ተመስገን። ኣበባ ኣማኑኤል፣ ከመይ ኣለኺ? ደሓን ዶ ኣለኺ? ከመይ ኣሎ ምድላው? ደሓን እዩ። ደሓን ኣሎ? እዋ። እሞ ናብ ሕቶና ክንከይድ። እሺ። ኣብ ግዜ ፈደረሽን ተቃውሞ ህዝቢ ጥራይ ዘይኮነ፣ ናብ ኣባላት ማሕበር ሕብረት እውን ልሒሙ እዩ። ገለ ካብቲ ምኽንያታት ክልተ ጥቐሲ። ግዜ ኣለኪ። ቀዳማይ ንተድላ ባይሩ ይቀየረልና ዝብል እማመ እውን ነይሩ። ሕጊ ዝተፈላለየ ሓይሊ ይጥቀም ስለ ዝነበረ ይቀየረልና ዝብል ነይሩ። ካልእ እዛ ማሕበር ሕብረት ንብሎም ዘለና ንገለ ሙሉእ ስልጣን ይህብዎም ነይሮም፣ ንገለ እውን ሕፅረት ይህብዎም። ክልተ ነጥቢ ረኺብኪ ኣለኺ። ኣብ ግዜ ፈደረሽን ተቃውሞ ህዝቢ ጥራይ ዘይኮነ፣ ናብ ኣባላት ማሕበር ሕብረት እውን ልሒሙ እዩ። ገለ ካብቲ ምኽንያታት ድማ ኣዝዩ ቅሉዕ ዝኾነ ምድፍፋእ መራሕቶም ንቅጽበታዊ ሕብረት ኣይፈተውዎን። ኣንጻር ትጽቢቶም ዝኣተውሎም ገንዘባዊ ይኹን ካልእ ናይ ሓገዝ መብጽዓታት ኣየተግበርሎምን። ኣብ ትሕቲ ደጃዝማች ተድላ ተገፊዕና ዝብል ስምዒታት ነይሩ ማለት እዩ። ፊልሞን ዮናስ፣ ናብ ሕቶና ክንከይድና ተዳሎ። እቲ ብ1953 ባይቶ ንድፊ ሕጊ ምርጫ ናይ 1952 ክንደፍ ከሎ ዘምጽኦ መግለጽን ምኽንያታትን እንታይ ነይሩ? ግዜ ኣለካ። ግዜ ኣኺላ ፊልሞን። እቲ ብ1953 ባይቶ ንድፊ ሕጊ ምርጫ ናይ 1952 ክንደፍ ከሎ ዘምጽኦ መግለጽን ምኽንያታትን እንታይ ነይሩ እያ ትብል ነይራ እታ ሕቶ። ቆጸራ ህዝቢ ኤርትራ ከይተገብረ ምርጫ ምክያድ ስለ ዘይከኣል፣ እዚ መታን ክሰላሰል ብመንግስቲ ናይ 2 ዓመት ግዜ ክወሃቦ እሞ፣ ድሕርዚ እቲ ሕጊ ምርጫ ክጸድቕ እዩ ዝብል ነይሩ። ኣይመለስካያን። ዩኤል፣ ናባኸ ተዳሎ። ሕራይ። ዋና ዓቃቢ ሕጊ ኤርትራ ኣብ ግዜ ፈደረሽን ፍረደሪክ ራስል ብኸመይ እዩ ናብ ስልጣን መጺኡ? ሕራይ፣ መጀመርያ፣ ፍረድሪክ ራስል ከምዚ ሕጋዊ ኣመጻጽኣ ኣይነበሮን። ምኽንያቱስ ሓደ ዓቃቢ ሕጊ ዝበሃል ብሕጋዊ መንገዲ ወይ ብናይ መንግስቲ ኣባላት ተመሪጹ እዩ ድመጽእ ነይሩ። ንሱ ግን ገለ ኣብነት ክንጠቅስ ካብቲ ድመጻሉ ንኣብነት፣ መጀመርያ ኣብ ኣዲስ ኣበባ እዩ ምስ መንግስቲ ኢትዮጵያ ይርክብ ነይርዎ። ብድሕሪኡ፣ ቀዳማይ ዓቃቢ ሕጊ ኤርትራ ኖርማን መትቨን ዝበሃል ማለት እዩ ምስ ከደ ንሱ ነቲ ቦታ ተኪእዎ ማለት እዩ። ሙሉእ መልሲ ረኺብካ ኣለኻ ዩኤል። ዋና ዓቃቢ ሕጊ ኤርትራ ኣብ ግዜ ፈደረሽን ፍረደሪክ ራስል ብኸመይ ናብ ስልጣን መጺኡ እያ ትብል ነይራ እታ ሕቶ። ኣመጻጽኣ ራስል ሕጋዊ ኣመጻጽኣ ኣይነበሮን። ኣብ 1955 ወርሒ ለካቲት ብዘይ ኣፍልጦ ቆንስል ኣሜሪካን ኣብ ኣስመራን መንግስቲ ኤርትራን ባዕሉን ኣማኻሪ ናይ መንግስቲ ኤርትራ ንምዃን ኣስመራ ኣትዩ። ሕራይ። ተመስገን ኣሚነ ናባኸ። ፈተነ ኣስፋሃ ወልደሚካኤል ንቕጽበታዊ ሕብረት ብኣባላት ኣራቢጣን ኣልእስላሚያ ኣጓኒፍዎ እዩ። እንተኾነ እቲ ተቓውሞ ጽልዋ ከይፈጥርን ነቶም ዝተቓወሙ ኣባላት በብሓደ ክህደኑን ክግፍዑን ክእሰሩን ዘቃልዐ ጸገም ወይ ሕጽረት እንታይ ነይሩ? ሓደ ድሕሪ ፈደሬሽን ኤርትራ ምስ ኢትዮጵያ ኩለን ፖለቲካውያን ማሕበራት ተኣጊደን ወይ ተዓፊነን እየን። ስለዚ ኣራቢጣ እስላሚያ ከምቲ ቀደም ዝነበሮ ሓይሊ ብርትዐ ክሕዝ ዝኽእል ኣይነበርን። ከምቲ ፈተነታት ከም ናይ ውልቀ ሰባት ተገዲፉ ማለት እዩ። ብዘይብኡ ከዓ ኤርትራ ኣብ ትሕቲ ጽኑዕ ዝኾነ ፖሊሳዊ ምምሕዳር ስለ ዝኣተወት ሰብ ከም ድሌቱ ክገብሮ ዝኽእል ነገርሲ ኣይነበረን ማለት እዩ። ሙሉእ መልሲ መሊስካ ኣለኻ ተመስገን ኣሚነ። ፈተነ ኣስፋሃ ወልደሚካኤል ንቕጽበታዊ ሕብረት ብኣባላት ኣራቢጣን ኣልእስላሚያ ኣጓኒፍዎ እዩ። እንተኾነ እቲ ተቓውሞ ጽልዋ ከይፈጥር ነቶም ዝተቓወሙ ኣባላት በብሓደ ክህደኑን ክግፍዑን ክእሰሩን ዘቃልዕ ጸገም ወይ ሕጽረት እንታይ እዩ ነይሩ እያ ትብል ነይራ እታ ሕቶ። እቲ ጸገም ድሕሪ ፈደረሽን ልክዕ ከምተን ካልኦት ማሕበራት ብዘይካ ማሕበር ሕብረት ኣልራቢጣ ከም ምትእኽኻብ ናይ ቀደሙ ኣባልነቱ እንተዘይኮይኑ ሕጋዊ ኣካልነቱ ስለ ዝተሰረዘ ወግዓዊ ተፈላጥነት ኣይነበሮን ትብል። ኣበባ ተዳሊኺ ዶ ኣለኺ? እወ። ሓራይ። ቀንዲ ረቋሒ ምድኻም ፖለቲካዊ ሓይሊ ህዝቢ ኤርትራን ምጉዳል ተሳትፎ ህዝቢ ገጠራት ኤርትራ እንታይ ነይሩ? እቲ ከም ቀንዲ ረቋሒ ነዘን ፖለቲከኛታት ሓይሊ ህዝቢ ኤርትራ ክዳኽመን ዝኸኣለ ከም ቀንዲ ምኽንያት እቶም ከም ኣባላት ወይ ከዓ ከም መራሕቲ ኮይኖም ዝመፁ ነበሩ ብቐጻሊ ይእሰሩን ይተሓዙን ስለነበሩ ብሰንኪ ናቶም ምእሳር ዝመጽእ ድማ ኣብ ገጠር፣ ብፍላይ ኣብ ገጠር ዘሎ ህዝቢ ክውደብ ክነቅሕ ይኽእል ኣይነበረን። እቲ ጠንቂ ምእሳር እዩ ነይሩ፣ እቶም ሓለፍቲ ዝነበሩ ማለት እዩ። 3 ነጥቢ ረኺብኪ ኣለኺ ኣበባ። ቀንዲ ረቋሒ ምድካም ፖለቲካዊ ሓይሊ ህዝቢ ኤርትራ፣ ምጉዳል ተሳትፎ ህዝቢ ገጠራት ኤርትራ። ኣብ እዋን ፈደረሽን ብዘይካ ማሕበር ሕብረት ኩለን ዝነበራ ፖለቲካውያን ሰልፍታት ማለት ማሕበር ኣልራቢጣ ኣልኢስላሚያ፣ ኤርትራ ንኤርትራውያን፣ ፒሮ ኢጣልያን ሕጋዊ ህላዌአን ስለ ዝተኸልከላ እዩ። ፊልሞን ዮናስ ተዳሎ። ካብ ቀንዲ ተልእኾን ዕላማን እቲ ብኢትዮጵያ ዝተተኽለ ፈደራል ቤት ትምህርቲ ክልተ ጥቀስ። ብኢትዮጵያውያን ስለ ዝካየድ በቲ ናቶም መስርሕ ወይ ድማ በቲ ናቶም ካሪክለም እንዳምሃሩ፣ ንኣብነት እቲ ወግዓዊ ቋንቋ ኤርትራ ብኣምሓርኛ ቅየር ዝገብሮ፣ ቀልጢፉ ማለትሲ ኣብ ቀረባ ግዜ ከም ዝኸውን ዕላማኦም ክኸውን ይኽእል ማለት እዩ። ግዜ ኣለካ። ካልእ ድማ ንሃይለ ስላሴ ከም ተፈታውን እንታይ ይበሃል ከም ዝገብሮ ተቐባልነት ብህዝቢ ክረክብ። ክልተ ነጥቢ ረኺብካ ኣለኻ። ካብ ቀንዲ ተልእኾን ዕላማን እቲ ብኢትዮጵያ ዝተተኽለ ፈደራል ቤት ትምህርቲ ኣብ ኤርትራ ቋንቋ ኣምሓርኛ ከም ዝስፋሕፍሕ ምግባር፣ መምሃራን ካብ ኢትዮጵያ ናብ ኩሉ ኩርናዓት ኤርትራ ፋሕ ከም ዝብሉ ምግባር፣ እተን ኣብያተ ትምህርቲ ባንዴራ ኢትዮጵያ ጥራሕ ዝስቀለን ክኾና እዩ ዝብል ነይሩ። ሓራይ ዮኤል፣ ሳልሰይቲ ሕቶኸ ብኣቶ ወልደኣብ ወልደማርያም ዝዳሎ ዝነበረ ኣብ መደብ ሬድዮ ካይሮ ኤርትራዊ ሃገራዊ ስምዒት ንምግንፋል ዓቢ ጽልዋ ዝነበሮ ኣለዓዓሊ ካብ ምንባር ዝተላዕለ ጽልውኡ ንምጉዳል ካብ ዝተገብሩ ፈተነታት ክልተ ጥቀስ። ቀዳማይ፣ ኤምባሲ ማለት ብሚኒስትሪ ጉዳያት ወጻኢ ዝምራሕ መንግስቲ ኢትዮጵያ ንመንግስቲ ግብጺ ስምምዕ ብምግባር ነቲ ፈነወ ከቋርጾ ቀሲብዎ ማለት እዩ። ካልኣይ ድማ እቲ ናይ መንግስቲ ግብጺ ማለት እዩ፣ ከከም እቲ ፖለቲካዊ ኩነታት እዩ ነቲ ፈነወ ክዓብን ክጎድል ኣለዎ ዝብል ነይሩ። ንኣብነት በቲ ቅልውላው ናይ ስዊዝ ካናል ማለት እዩ፣ እቲ ፈነወ ከም ዝዓቢ ገይሩ ማለት እዩ። ኣብ ኢትዮጵያ ምስ ተባህለ እውን ከም ዝጎድል ገይሩ። እዚ ካብቲ ምኽንያታት ማለት እዩ። ሙሉእ መልሲ ረኺብካ ኣለኻ ዩኤል። ብኣቶ ወልደኣብ ወልደማርያም ዝዳሎ ዝነበረ ኣብ መደብ ሬድዮ ካይሮ ኤርትራዊ ሃገራዊ ስምዒት ንኽግንፍል ዓቢ ጽልዋ ዝነበሮ ኣለዓዓሊን ካብ ምንባር ዝተላዕለ ጽልውኡ ንምጉዳል ካብ ዝተገብሩ ፈተነታት ጎስጓሳት ንህዝቢ ሬድዮ ካይሮ ንኸይከታተሉ፣ ንድምፂ ወልደኣብ ንምዕፋን ዲፕሎማስያዊ ዘመተ ምብጋስ እዩ ነይሩ። ሙሉእ መልሲ ረኺብካ ኣለኻ። ተመስገን ኣሚነ። ሳልሰይቲ ሕቶኸ ኣብ 1957 ዝተኻየደ ምርጫ ባይቶ ኢትዮጵያ ካብ ኣብ ኤርትራ ዝተኻየደ ምርጫ ባይቶ ኤርትራ ዝተፈለየሉ ተርእዮታት ክልተ ጥቀስ። ሕራይ፣ እቲ ቀዳማይ፣ ኣብ ምርጫ ባይቶ ኤርትራ እቲ ህዝቢ ብዘይ ቀጥታዊ ኣገባብ እዩ ዝመርጽ ነይሩ። ኣብ ምርጫ ባይቶ ኢትዮጵያ ግን ኩሉ ህዝቢ ብቐጥታ ክመርጽ ተፈቒዱ። ካልኣይ ከኣ ደቂ ኣንስትዮ ኣብ ናይ ባይቶ ምርጫ ናይ ኤርትራ ኣይፍቀደለንን ነይሩ። ኣብ ናይ ኢትዮጵያ ግን ከም ዝፍቀደለንን ብቐጥታዊ ከኣ መሰል ከም ዝረኽባን ተገይሩ። ሙሉእ መልሲ፣ ሙሉእ መልሲ ረኺብካ ኣለኻ። ኣብ 1957 ዝተኻየደ ምርጫ ባይቶ ኢትዮጵያ ካብ ኤርትራ ዝተኻየደ ምርጫ ባይቶ ኤርትራ ዝተፈለየሉ ተርእዮታት፣ ከምቲ ኣብ ናይ ኤርትራ ኣብ ገለ ብቐጥታ ኣብ ካልእ ድማ ብውክልና ክንዲ ዝኸውን፣ ምርጫ ኣብ ኩሉ ብቐጥታን ብውልቅን ከም ዝኸውን ተገይሩ። ደቂ ኣንስትዮ ኣብ ምርጫ ባይቶ ኤርትራ ካብ ምስታፍ ክእገዳ እንከለዋ፣ ኣብቲ ናይ ኢትዮጵያ ግን ክመርጻ ጥራይ ዘይኮነ ክምረጻ እውን ፍቓድ ስለ ዝተዋህበ እዩ ነይሩ። ምሉእ መልሲ ረኺብካ ኣለኻ። ኣበባ ኣማኑኤል ናባኺ እየ። ካብ ጽልዋታት ንምምስራት ተሓኤ ዝሓገዘ ነጥብታት ክልተ ጥቀሲ። ከም ቀዳማይ ነጥቢ ዝረአ ኣብ መንጎ ኣስላምን ክርስትያን ፍልልይ ስለ ዝነበረ ንዕኡ ብሓደ ሕብረት ንምምጻእ ወይ ከዓ ናብ ሓደ ነጥቢ ንምምጻእ ሽዑ ናብ ዝተፈላለየ ውድብን ካልእን ንምስጋር ማለት እዩ። ብሓጺርሲ ኣስላምን ክርስትያን ናብ ሓደ ንምምጻእ ንዕኦም ንምስማር ነይሩ። ከም ካልኣይ ክንሪኦ እንተኽኢልና ከዓ እዛ ተሓኤ ንብላ ዘለና ቀንዲ ናብ ብረታዊ ቃልሲ ህዝቢ ኤርትራ ዝጀመረት ውድብ ብምዃና ተሓኤ ቀንዲ ክትምስረት ዝኸኣለሉ ነጥብታት ነይሩ። ካልኣይ ተሓኤ ኣብ ካይሮ ክትምስረት ከላ ዝተፈላለዩ ተምሃሮ ኣብ ግብፂ ዝነበሩ ናይ ኤርትራ ስለ ዝነበሩ ከም ቀንዲ ንዕኡ ክምስረት ተኽእሎታት ሂቦም። ክልተ ነጥቢ ረኺብኪ ኣለኺ ኣበባ። ካብ ጽልዋታት ንምምስራት ተሓኤ ዝሓገዘ ነጥብታት ምምስራት ጉጅለ ተምሃሮ ኤርትራውያን ኣብ ግብፂ፣ እድሪስ መሓመድ ኣድም ዝማእከሉ ናይ 1940ታት፣ 1950ታት ፖለቲካ ኤርትራ ምስ ምድኻም ሓራካ ምግዓዝ ሰብኣዊ ሓይሊ ማለት እዩ። ፊልሞን መጺናካ ኣለና። ናይ መወዳእታ ሕቶኸ ኣብ 5 መስከረም 1956 ዝተኻየደ ምርጫ ንኤርትራ ኣብ ሸሞንተ ኣውራጃታት ዝመቐለ ኣገባብ እዩ ተኸቲሉ። ቀንዲ ረቋሒ ናይዘን ኣብ ሸሞንተ ዝተኻፈላ ኣውራጃታት እንታይ ነይሩ? ህዝቢ ብቐጥታ ምርጫ ከካይድ። ኣይመለስካያን ፊልሞን። ኣብ 5 መስከረም 1956 ዝተኻየደ ምርጫ ንኤርትራ ኣብ ሸሞንተ ኣውራጃታት ዝመቐለ ኣገባብ እዩ ተኸቲሉ። ቀንዲ ረቋሒ ናይዘን ኣብ ሸሞንተ ዝተኸፍላ ኣውራጃታት ድማ ጂኦግራፍያዊ ኣቀማምጣ ሃገር ኣብ ግምት ዘየእተወ ተመሳሰልነት ዓሌት፣ እንዳን ቀቢላን ከም ቀንዲ ረቋሒታት ዝተኸተለን ነይሩ። ዩኤል፣ ናይ መወዳእታ ሕቶኻ እያ። መደብ ሬድዮ ካይሮ መፋርቕ 1950ታት ናብ ኢትዮጵያ፣ ኤርትራን ካልኦት ሃገራት ምብራቕ ኣፍሪቃን ዘቕንዐ እዩ ነይሩ። እቲ መደባት በየናይ ቋንቋታት ይወሃብ ነይሩ? ትግርኛ፣ ዓረብ፣ ኣምሓርኛ። ብትግርኛን ዓረብን ብናይ ኣቶ ወልዳ ወልደማርያም። ግዜ ኣለካ? ትግርኛ፣ ዓረብ፣ ኣምሓርኛ። ክልተ ነጥቢ ረኺብካ ኣለኻ። መደብ ሬድዮ ካይሮ መፋርቕ 1950ታት ናብ ኢትዮጵያ፣ ኤርትራን ካልኦት ሃገራት ምብራቕ ኣፍሪቃን ዘቕንዐ እዩ ነይሩ። እቲ መደባት በየናይ ቋንቋታት ይወሃብ ነይሩ? ኣምሓርኛ፣ ትግርኛ፣ ስዋሂሊ፣ ዓፋርን ዓረብን እዩ ነይሩ። ሓራይ ተመስገን ኣሚነ፣ ተዳሎ። ምምሕዳር ብሪጣንያ ንኤርትራ ለቒቓ ኣብ ዝኸደትሉ እዋን ዝነበረ ናይ ትምህርቲ ኩነታት ዘርዝር። ሓራይ። ቀዳማይ፣ ኣብ ግዜ ምምሕዳር ጥልያን ክሳብ ራብዓይ ክፍሊ ይፍቀድ ነይሩ። ምስ ምምጻእ ብሪጣንያ ግን እቲ ትምህርቲ ክሳብ ዝለዓለ ደረጃ ክቕጽል ክኢሉ። እንደገና ኣብ 1950ታት ከኣ እቲ ህዝቢ ኣብ ትምህርቲ ክቱር ህርፋን ነይርዎ። ምስኡ ዝኸይድ ግን ጠለባት ኣብ ኩሉ ክማላእ ዝኽእል ኣይነበረን። ሕጂ ኣብዚ ክንጠቕሶ ንኽእል ሲ ሓደ እቲ ጠለባት ህዝቢ ኣዝዩ ዓቢ ነይሩ፣ ንትምህርቲ ህርፋን ነይርዎ። ብወገን እቲ ጠለባት መጺኻ ግን ኣብ ኩሉ ከምቲ ዝድለ ኣይነበረን ማለት እዩ። ክልተ ነጥቢ ረኺብካ ኣለኻ ተመስገን ኣሚነ። ምምሕዳር ብሪጣንያ ንኤርትራ ለቒቓ ኣብ ዝኸደትሉ እዋን ዝነበረ ናይ ትምህርቲ ኩነታት ዘርዝር። ቁጽሪ ኣብያተ ትምህርቲ መባእታ ልዕሊ ኣርባዕተ ዕጽፊ ብምዕባይ ናብ ኣስታት 100 በጺሑ። 1200 ናይ ማእከላይ ደረጃ፣ 167 ናይ ካልኣይ ደረጃ ዘስተምህራ ክልተ ኣብያተ ትምህርቲ ተኸፊተን፣ መምህራን ዝስልጥንሉ ትካል ከኣ ተኸፊቱ ማለት እዩ። ኣበባ፣ ናይ መወዳእታ ሕቶኺ እያ። ጽቡቕ ዕድል እምነየልኪ። Thank you. ራይ። ገለ ካብቲ ኣበርክቶ ወይ እወታዊ ጽልዋ ሓረካ ኣብ ታሪኽ ኤርትራ ዘርዝሪ። ቀዳማይ ሓራካ ምምስራቱ ብ1958 2 ሕዳር ተመስሪቱ። ሕጂ እዚ ሓራካ ብምስራቱ ነቲ ኣብ ኤርትራ ዝነበረ ህዝቢ ከም ባና መጻኢ ክኾኖ ክኢሉ። እዚ ውድብ እዚ ብምምስራቱ ዝተፈላለየ ህዝቢ፣ ኣብ ኤርትራ ዘለዉ ህዝቢ ብፍላይ ኣብ ገጠር ዘለዉ ተስፋ ክገብሩ ክኢሎም። ካልእ እዚ ናይ ሓራካ ንብሎ ዘለና ብያሲንን ደሓን ብክልተ ውልቀ ሰባት ናብ ኤርትራ ኣትዩ ኣብ ከባቢ ኣስመራ ከምኡውን ኣብ ከባቢ ከረን ብምዃን ንዝተፈላለየ ህዝቢ ክውድብ ክኢሉ፣ ብዙሓት ሰባት ከነቓቕሕ ክኢሉ ማለት እዩ። ሰለስተ ነጥቢ ረኺብኪ ኣለኺ ኣበባ። ገለ ካብቲ ኣበርክቶ ወይ እወታዊ ጽልዋ ሓረካ ኣብ ታሪኽ ኤርትራ፣ ሓረካ ብዓቕሙ ንናጽነታዊ ቃልሲ ህዝቢ ኤርትራ ዓቢ ዝላ ንቕድሚት ከም ዝስጉም ገይሩ። ሓረካ ንህዝቢ ኤርትራ ብሓድነት ኣብ ሓደ ሃገራዊ መድረኽ ኣተሓሳስባ ከም ዝጥርነፍ ገይርዎ እዩ። ንብረታዊ ቃልሲ ዘብጽሕ መድረኽ ሓረካ ብዝግባእ ሰሪሓትሉ እያ ትብል ነይራ። ዝኸበርኩም ተኸታተልትና፣ እዚ ክትሪእዎ ዝጸናሕኩም ውድድር ኣዝዩ ብሓያል መንፈስ ኣዝዩ ብርቱዕ ውድድር እዩ ነይሩ። ውጽኢት ናይዚኦም ሒዝናልኩም ክንመጽእ ኢና። ክሳብ ውጽኢት ሒዝናልኩም ንመጽእ ግን ብሰላም ጽንሑ። ዝኸበርኩም ተኸታተልትና፣ ተመሊስናኩም ኣለና። ከምዚ ክትሪእዎ፣ ኣቐድም ኣቢልኩም ክትሪእዎ ዝጸናሕኩም ሓያል ውድድር ነይሩ። ናቱ ውጽኢት ድማ ክልተ ተወዳደርቲ ሕደ ዓይነት ነጥቢ ሒዞም መጺኦም ስለ ዘለዉ፣ ንዕኦም ናይ መፈላለዪ ውድድር ክንገብር ኢና። ክትከታተሉ ደጊመ ብኽብሪ ይዕድም። ዮኤል ርእሶም ካብ ቤት ትምህርቲ ሓላይ፣ ኣበባ ኣማኑኤል ካብ ቤት ትምህርቲ ማይ ነፍሒ። ሓራይ ደጊመ እንቋዕ ደሓን መጻኹም ዮኤልን ኣበባን። ካብ 1 ክሳዕ 10 ቁጽርታት ክትመርጹ ኢኹም። ሰናይ ዕድል እምነየልኩም ንኽልቴኹም። ሓራይ ዮኤል፣ ካብ 1 ክሳዕ 10 ቁጽሪ ምረጽ። ቁጽሪ 5። ቁጽሪ 5። ቅዋም ሓረካ ዓንቀጽ ቁጽሪ 6 እንታይ ትሕዝቶ ኣለዎ? ሓራይ ዓንቀጽ 6 ናይ ሓረካ ትሕዝቶ ኣባላት መንታን እቲ ፖለቲካውን ታሪኻውን ፍልጠቶም ከማዕብሉ ናይ ነቐፌታን ነብሰ ነቐፌታን መገዲ ደካይድሉ ድገልጽ ዓንቀጽ እዩ። ምሉእ መልሲ መሊስካ ኣለኻ። ቅዋም ናይ ሓረካ ዓንቀጽ 6 እንታይ ትሕዝቶ ኣለዎ እያ ትብል ነይራ እታ ሕቶ። ብዛዕባ ቀጻልነትን ምስጓም ምውጋድ ጉድለታት ኣባላትን ምእንቲ ክረጋገጽ ነቐፌታን ነብሰ ነቐፌታን ክዝውተር ይእዝዝ። ኣበባ ኣማኑኤል፣ ቁጽሪ ምረጺ። 3። ቁጽሪ 3። ኣብ 1957 ዑመር ቃዲ ነቲ ምስ ወልደኣብ ወልደማርያም ዘዳለዎ ጥርዓን ናበየነይቲ ሃገር ከይዶም ክዝርግሕዎ ክኢሎም? ናብ ኣሜሪካ። ምሉእ መልሲ። ናብ ሕቡራት ሃገራት ኣሜሪካ። ሓራይ ዮኤል፣ ቁጽሪ ምረጽ። ቁጽሪ 7። ቁጽሪ 7። እድሪስ መሓመድ ኣድም ኣባል ናይ መን ሰልፊ ነይሩ? ኣብ ግዜ ፈደረሽን ኣባል ኣልራቢጣ ኣልኢስላሚያ፣ ድሕሪ ምፍራስ ፈደረሽን ድማ ከም ኣቦ ወንበር ናይ ተሓኤ ኮይኑ ደገልገለ እዩ ማለት እዩ። ኣይመለስካያን። እድሪስ ሓምድ ኣድም ኣባል ናይ ኣልራቢጣ ምዕራባዊ ቆላ እዩ ነይሩ። ኣበባ፣ ቁጽሪ ክንደይ? 1፣ 1። ቁጽሪ 1። ኣብ 1950ታት ካብ ዘጋጠሙ ዓበይቲ ፍጻሜታት ሰለስተ ጥቀሲ። ከም ቀዳማይ ክረአ ዝኽእል ካብ 21 ክሳብ 25 ለካቲት ኣብ መንጎ ናይ ማሕበር ኣልራቢጣን ኣብ 1955 ዘጋጠመ ኣብ ለካቲት 21 ስጋብ 25 እቲ ፍልልይ ወይ ከዓ ባእሲ ኣብ መንጎ ኣልራቢጣን ናይ ሕብረት ኣልራቢጣ ዝነበረትን ደሓን ርግእ ኢልኪ። ኣብ መንጎ ኣልራቢጣን ኣንድነትን ዝነበረ ባእሲ ወይ ከዓ ግርጭት ክንጠቅስ ንኽእል ኣብ 1950። ሓንቲ ነጥቢ ረኺብኪ ኣለኺ። ስለቲ ሓያል ተሳትፎኹም ብልቢ ኢና ነመስግን። ዝኸበርኩም ተኸታተልትና፣ ከምዚ ክትሪእዎ ዝጸናሕኩም ውድድር ንኻልኣይ መን ሓለፈ ኣበባ ተዓዊታትላ። ስለ ምክትታልኩም ብልቢ ነመስግን። ሰላም። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ።